ሰላም ሰላም ተኸታተልቲ ባኒ ኢንተርቴይንመንት፣ ሎማዓንቲ ሒዘልኩም መፂአ ዘለኹ ከዓ እዚኣ ብዛዕባ እዛ ሶፋ ስኮር ትብል እያ። ስፔሻሊ ነቶም ኩዕሾ ትከታተሉ ወይ ከዓኒ ኩዕሾ ትቆርፁ፣ ትኬት ምሻለ ትቆርፁ፣ ከምዚ ቁማር ዓይነት ፃወቲ፣ ስፔሻሊ ነቶም ዘይትቀመሩ ኣይትምልከተኩምን እያ። ቁማር ፅቡቕ ኣይኮነን፣ ግን ስቕ ኢሎም ዝቀመሩ ሰባት ኣለዉ። ስቕ ኢሎም ትኬት በቃ ዝወሓደ ኮት ኣለዋ ተባሂሉ፣ ንኣብነት ንሓንቲ ኣብ ቻምፒየንስ ሊግ ባርሳ ምስ ኣርሰናል ገጥም እንድሕር ኣልያ፣ ንባርሳ ኦኬ ትሑት ስለ ዝሃባስ ባርሳ ሓያል እያ ማለት እዩ። ካብ ኣርሰናል ስለ ትሕይል እዩ ከምኡ ትሑት ገንዘብ ሂብዋ፣ ነቲኣ ከዓ ዝለዓለ ገንዘብ ሂብዋ። ስለዚ ንባርሳ ክነትሕዝ ኢሎም ዘትሕዙ ሰባት ስለ ዘለዉ፣ እዚ ኣዝዩ ሓደገኛ እዩ፣ ተጠንቀቑ። ሓደ ነታ ኩዕሾ ክትፃወቱ ክትርእይዎ ኣለኩም። ካብ ስቕ ኢልኩም ቲፕ፣ ነቲ ቲፕ ዝወሓደ ኢልኩም ካብ ተብሉ፣ ቲፕ ካብ ትገብሩ፣ እታ ፀወታ ረኣይዎ። እቲ ፀወታ እንድሕር ደኣ ርኢኻዮ ባዕልኻ ናይ ገዛእ ርእስኻ ስምዒት ኣሎ፣ ጊፊል ኣለካ። እዚኣ ትስዕር ኢልካ እንድሕር ከተትሕዝ ተደሊኻ ዋላ ምትሓዝካ ስለ ዘይተርፈካ ደሎ፣ ርኢኻ ክትርኢ ኣለካ። እንድሕር ደኣ ዘይትከታተል ዘይትርኢ እንድሕር ተኾንካ፣ ፅቡቅ ጌርካ ናይ ድሓለፈ ሲ እንድሕር ደኣ ናይ ባርሳ ናይ ኣርሰናል ከመይ ነይረን ብተሓመቐስ ኣብዚ ሓሙሽተ ዝሓለፈ ግጥማት ምልስ ኢልካ ክትሪኦ ኣለካ እቲ ቪድዮታት። እንተዘይኮይኑ ስቕ ኢልካ ገንዘብ ኣይትኽሰር ማለት እዩ። እቲኦም ካልእ ተዓዘብተይ ይቕሬታ ኣይተሓዙለይን። ሎም መዓልቲ ነዚኦም ብዙሓት ሰባት ከምኡ ስለ ዝረኣኹ እየ ነዚኣ ምኽሪ ክህቦም ደልየ ማለት እዩ። ሓንቲ እዚኣ ሶፋ ስኮር ክትጠቕመኩም እያ። እቶም ትኬት ትቆርፁ ማለት እዩ፣ ንኩዕሾ ትፃወቱ ትኬት ትቆርፁ ማለት እዩ። እዛ ሶፋ ስኮር ትብል ዘላ ኣፕሊኬሽን ንዓኣ ክተውርድዋ ኣለኩም። እሳ ንምንታይ እያ ትሕግዘኩም? ሓደ እቲ ስታስቲክስ ናይ ካብ ቀደም ኣትሒዙ ማለት እዩ፣ ካብ 90ታት ድዩ ካብ 80ታት ኣትሒዙ ናይ ቀደም ጀሚሮም ፀወታ ንኣብነት ኣርሰናል ዝነበራ ብምሉእ ብቕዓታ እንዳነገረት እንዳነገረት ከመይ እዩ። ምክንያቱ እቲ ስታቱስ ናይታ ጋንታሲ፣ እቲ ብቕዓት ናይታ ጋንታሲ ከመይ እዩ፣ ከመይ እንዳኾነ እዩ ዝመፅእ ዘሎ፣ እንዳደኸመ ድዩ? ምክንያቱ እንድሕር ደኣ ወናኒኣ ንፉዓት ተፃወትቲ ወይ ሓያላት ተፃወትቲ ዘይገዝኣላ ተኮይኑ ጋንታ እንዳተዳኸመ ስለ ትኸይድ፣ እሱ ሓደ ብምሉኡ ስታስቲክስ ካብ ቀደም ዝነበረ ፀወታ ተሪኤካ። እቲ ቀንዲ ገዳሲ ግን ናይ ቀደም ዘይኮነ ሓሙሽተ ሽዱሽተ ፀወታ ናይ ዝሓለፈ ኣብዚ ሲዝን እዚ ከመይ ነይራ እቲ ብቕዓታ ኣብኡ ኣለኩም። እዚኣ ኣፕሊኬሽን ትሕብረኩም። ካልኣይ ኣብ ሜድአን ቅድሚ ሕጂ ሲ ተጋጢመን ክልቲአን ሲ መን እያ ስዒራ ነይራ፣ እሱ እውን ታራ ኣለዎ። ንኣብነት ሓደ ቅድሚ ሕጂ፣ ንኣብነት እንድሕር ቃልሲ ንበሎ ዋላ በቲ ናይ ዓድና ሲ፣ ምስ ሓደ ቅድሚ ሕጂ እንድሕር ኣውዲቕካ ተነይሩ፣ ኣብ ዝመፅእ ግጥም እንድሕር ኣለካ ተተባሂልካ ሲ ናይ ዘለካ ኢኻ ትጣፋእ ነው። ምክንያቱስ ክልተ ግዜ እንድሕር ኣውዲቕካስ በቃ ዳርጋ መይትካ ተሳዒርካ ማለት እዩ። ሕጂ እዚ ከዓኒ ዓቢ ታራ ኣለዎ። እታ ቅድሚ ሕጂ ዝተሰዓረት ጋንታ ኣዝያ ኣዝያ ሓየላ ስለ ትመፅእ፣ ቅድሚ ሕጂ ስዒራታ ዳይ ሰዓረታን ብኸመይ ትፈልጥ እንድሕር ተይልኩም፣ እዛ ሶፋ ስኮር ትጠቕመኩም እያ። ካልእ እውን ነቲኦም ኣብ ክንደይ ታርታ ኣላ። ንኣብነት ሲ ኣርሰናል ኣብ ፕሪምየር ሊግ ሲ ከመይ ኣሎ ብቕዓታ? እንድሕር ኣብ ፕሪምየር ሊግ፣ ኣብ ፕሪምየር ሊግ ማለት ኣብ ዓዲ እንግሊዝ ዝፅወት ሊግ እዩ ማለት እዩ። በዓል ባርሳ ከዓ ኣብ ላሊጋ ማለት እዩ፣ ኣብ ስፔን ገለ ማለት እዩ። እንድሕር ደኣ ኣብ ፕሪምየር ሊግ እንድሕር ደኣ ብቕዓታ ኣዝዩ ፅቡቕ እንድሕር ኣሎ፣ ኣብነት እየ ዘምፃልኩም ዘለኹ እምበር፣ እዚ ናይ ቻምፒየንስ ሊግ፣ ኣብ ቻምፒየንስ ሊግ ጥራይ ቁረፁ ወይ ከምዚ ኮንኩን ድብል ዘለኹ። ከም ኣብነት እየ። ምኽንያቱ እዛ ሶፋ ስኮር ሲ ንምንታይ ትጠቅም እየ ዝሕብረኩም ዘለኹም። ኣብ ፕሪምየር ሊግ እንድሕር ኣርሰናል ብቕዓታ ኣብ ጥርዚ እንድሕር ተልዩ፣ ንኣብነት ካብ ቀዳማይ ክሳብ ሓሙሻይ እንድሕር ተልዩ፣ መንሽሙ ከዓ ባርሳ ከዓ እንድሕር ካብ ብቕዓት ወሪዳ እንድሕር ተልያ ኣብ ላሊጋ፣ ዋላ ደኣ እቲ ነንገዛእ ርእሱ ሊግ ነንባዕሉ ይበላለፅ ይኹን እምበር፣ እንታይ ኣለዎ እቲ ብልጫ? ኦኬ፣ ኣብ ቆማ እያ ክልቲአን። ንኣብነት ኣርሰናል እንድሕር ደኣ ሳልሰይቲ እንድሕር ተልያ ፕሪምየር ሊግ፣ እዚ ባርሳ ከዓ እንድሕር ሻውዓይቲ እንድሕር ተልያ፣ ብቕዓታ ባርሳ ጎዲላ ኣላ። እዚ መንሽሙ ግን ኣብ ፅቡቅ ቁመና እያ ደላ። ሕጂ ናይ ምስዓር ተኽእሎ ኣዝዩ ዓብዪ ማለት እዩ። ሕጂ ከምዚ እውን ክትሕብረኩም፣ እዚ ብኸመይ እያ ትሕብረኩም? ከምዚ ከሪአኩም እየ፣ ቅልጥፍ ቅልጥፍ ኢለ ከሪአኩም እየ። እንድሕር ኣዝዩ ኣገዳሲ ኮይኑ ከዓ ካልእ ግዜ ክመፅእ ክምለሰኩም ይኽእል እየ። ግን ኦረዲ ብዙሕ ኣድላይ እውን ኣይኮነን። ነቶም ምናልባት ነቶም ስቕ ኢልኩም ብዘይ በቃ እዚ በቃ ስቕ ኢልኩም ትቆርፁ ዘለኹም ንዓኹም እያ ትምልከት እዚኣ እንታይ ድበሃል። ስቕ ኢልኩም ኣይትቆረፁ። ናብታ እንታይ ድበሃል ከብለኩም እቲያ እንታይ ድበሃል ማለት እዩ። እቲያ ኦኬ፣ እዚኣ ሶፋ ስኮር ቅድሚ ተውርድዋ፣ ፕሌይ ስቶር ከይድኩም ተውርድዋ። ድሕሪኡ ኣብዚኣ እንትትኩም ኣብቲ ማእኸል ኣጥውቕ ምስ ኣበልኳ ናብዚ ገጽ እዚ ሂባተን ኣላ። ሕጂ ናይ ሎም መዓልቲ ደሎ ጸወታ፣ ናይ ሎም መዓልቲ ደሎ ጸወታ፣ ሶሪ፣ ናይ ሎም መዓልቲ ደሎ ጸወታ እንድሕር ደኣ ከተብሉ ኮንኩም፣ ክትርእዩ ተኾንኩም ኣብዚኣ ላዕሊ ኣብዚኣ ትርእይዋ ኣለኹም። ከመይ እዛ ቻርኩል፣ where is it? ሕብሪ። ኦኬ፣ ያ። ጽቡቕ መጽያትኒ ኣላ። ኣብዚኣ ትርእይዋ ኣለኹም ኣብ ላዕሊ። ባክ ክብለኩም እየ ደሓን፣ ክመልሰኩም እየ ንድሕሪት። ትርእይዋ ኣለኹም ኣብዚኣ መጀመርያ ኣብዚኣ ይጥውቕ ኣለኹ፣ ሶሪ። ኣብዚኣ ጥውቕ ኣለኹ። እዚኣ ሶፋ ስኮር ትብላ ትርእይዋ ኣለኹም። ድሕሪኡ ኣብኣ ምስ ጠወቅኩ ናብዚ ወሲዳትኒ ኣላ። እንደገና እንድሕር ደኣ ዕለት ንኣብነት ናይ ሎም መዓልቲ መን መን ክሪስታል ፓላስ ምስ ማንቸስተር ዩናይትድ ኣለዎ ሎም መዓልቲ ናይ ዓዲ እንግሊዝ ጸወታ ማለት እዩ። ካብ ክልቲኤን መን ትሕይል ኢልካ ሕጂ ንስኻ ደይትፈልጠን ክትከውን ትኽእል እያ። ስቕ ኢልካ ንኣብነት እትው ኢልካ ሲ፣ ንኣብነት ገንዘብ ንማንቸስተር ዩናይትድ ቅርሽን 65 ሂብዋ ኣሎ። ንክሪስታል ፓላስ ከዓኒ 5.50 ሂብዋ ኣሎ። ሕጂ እቲ ዝበዝሐ 5.50 ድሕር ደኣ ብ100 ኣትሒዝካ ሲ 550 ክትበልዕ ኢኻ። ካልእ ጋንታ ከዓ ንኣብነት 2 ቅርሺ ዝሃባ ጋንታ ድሕር ኣቢልካ ከዓኒ ክልተ ዝረብሑ ሓሙሽተ 10፣ 10 ዝረብሑ 100፣ 1000 ቅርሺ ክትበልዕ ትኽእል ኢኻ ምናልባት ብ100 ትሒዝካ ማለት እዩ። ግን ሪስክ እኮ እዩ፣ ኣይከምኡ ሪስክ ኣይትውሰድ። ምናልባት ነቶም ትወስዱ ዘለኹም ግን ብፍላጥ ቁሩብተይ ከማን ኣትሊስት ከምዚ ስታስቲክስ ረኣዩ ንምባል እዩ። ሕጂ እዚኣ ክሪስታል ፓላስ ትርእይዎን ኣለኹም። ክሪስታል ፓላስ ኣብዚ እንትልኩም፣ ኣብዚ ንህትልኩም፣ ሶሪ፣ እዚ ክድምስሰልኩም፣ እዚ ሕብሪ ኣብዚ ዘሎ ክሪስታል ፓላስ ኣብዚ ንህትልኩም ማለት እዩ። ኣብዚ ትርእይዎ ኣለኹም ክንደይ ከሂብዋ ኣሎ? ኣብዚ ትርእይዎ ኣለኹም 5.50 ሂብዋ ኣሎ ንክሪስታል ፓላስ። ማንቸስተር ዩናይትድ ከዓ ኣብዚ ንህትልኩም። ተረዲኹም? ማንቸስተር ዩናይትድ ኣብዚ ንህትልኩም። ማንቸስተር ዩናይትድ ከዓ ክልቲኤን ሰዓት 9 ሎሚ ኣለዎን ማለት እዩ። ክንደይ ከሂብዋ ኣሎ? ቅርሽን 65 ማለት እዩ። ማዕረ እንድሕር ወፂአን ከዓ ኣብዚ ንህትልኩም 4 ማለት እዩ። 4 ቅርሺ። ሕጂ እንታይ ኢና ክንርኢ ደሊና? ቅርሽን 65 ተቢልካ ንኣብነት ብ10 ተቢልካ ትርጉም የብሉን። ምስ ካልእ ተራቢሑ ክመፅእ ከሎ ግን ፅቡቕ እዩ። ንኣብነት ክልተ ጋንታ እንድሕር መሪፅካ እቶም ዝፃወቱ ስለ ትፈልጥዎ ሽግር ኣይኮነን። እቲ ቀንዲ ሕጂ ናባኹ ክወስደኩም ደልየ ዘለኹም፣ ስቕ ኢልኩም ካብዚኣ እዚኣ ቅርሽን 65 ሂብዋ ኣሎ። ሓያል ስለ ዝኾነት ማንቸስተር ዩናይትድ፣ ኦኬ፣ ሓያል እያ፣ ካብ ክሪስታል ፓላስ እያ። ግን እንድሕር ደኣ ደይትፈልጦ ተኾንካ በዚ ቁፅሪ ጥራይ ርኢኻ፣ እዚአን ሕጂ ፍሉጣት ጋንታ ስለ ዝኾና እምበር ዘይፍሉጣት ጋንታ ደቑርፁ ኣለዉ ብዙሓት። ሕጂ እንታይ ግበር፣ ቅርሽን 65 ርኢኻ ጥራይ ኣይትጥቁር ማለት እዩ። ሕጂ ንኣብነት ኣብቲ ኣበይ ክትርኢ እንድሕር ደኣ ኣብ ከመይ ታርታ ኣለዋ፣ ኣብ ከመይ ብቕዓት ኣለዋ ክትፈልጥ እንድሕር ተኾይንካ ኣበይ ክትጥወቕ ኣለካ? ኣብዚኣ ስታንዲንግ ትብል ኣላ፣ ትሪኣ ኣለኻ? ኣብዚኣ ስታንዲንግ ትብል፣ ኣብኣ ምስ ጠወቅካ፣ ራእይ፣ ኣብኣ ምስ ጠወቅካ እንታይ ኮይናትኒ ዘላ? ናብቶም ታርታ ወሲዳትኒ ኣላ። ሕጂ ኣብዚ ዓመት እዚ ኣብ ፕሪምየር ሊግ ኣርሰናል ኣብ ቅድሚት ኣላ። ተረዲ ዝገርም ነገር እዩ። ኣርሰናል ንመጀመርያ ግዜ ፕሪምየር ሊግ፣ ምክንያቱ ነዊሕ ገይረ እየ ካብ ዝገድፎ፣ ይርኢ ኣለኹ። ኣርሰናል ንቕድሚት መፅያ፣ ሓቆም እዮም ኣርሰናል ዋዕዋዕ ክብሉ። ኣርሰናል ትሪእዋ ኣለኹም ኣብ ቅድሚት 47 ነጥቢ ሒዛስ ኣብ ቅድሚት። ዘገርም በቃ ብጣዕሚ ተገሪመ ኣለኹ። ሓቆም እዮም ኣርሰናል፣ ኣርሰናል እሳይ ክብሉ ማለት እዩ። ትሪእዋ ኣለኹም ኣርሰናል ኣብዚ ንህትልኩም እንታይ ድበሃል ገይራ። ኣርሰናል ትሪእዋ ኣለኹም ኣብዚ ኣብ ቅድሚት ቁፅሪ 1 ንህትለ። ቁፅሪ 2 መን ኣብዚ ደላ? ማንቸስተር ሲቲ፣ እታ ሓንቲ ከዓኒ ማንቸስተር ዩናይትድ ከዓ ኒውካስል ከዓ ሳልሰይቲ፣ ዋላ ኒውካስል ሳልሰይቲ መፅያ፣ እዋ እዛ ዓመት እዚኣ። ማን ዩናይትድ ከዓ ክራይዋ ራብዐይቲ ኣላ፣ ቶተንሃም ሓሙሸይቲ፣ ፉልሃም፣ ዋው፣ ሊቨርፑል ኣበይ ከይዳ? ሊቨርፑል ሲ ታሽዐይቲ። ታሽዐይቲ ኮይና። ትሪእዎ ኣለኹም እቲ ታርታ ሓቂ? ትሪእዎ ኣለኹም እቲ ታርታ? ቀዳመይቲ ኣርሰናል፣ ካልኣይቲ ማን ሲቲ፣ ሳልሰይቲ ኒውካስል፣ ራብዐይቲ ማን ዩናይትድ፣ ቶተንሃም ሓሙሸይቲ፣ ፉልሃም ሻድሸይቲ፣ ብሪንግቶን ሻውዐይቲ፣ በርንፎርድ እዚኣ እውን ኣይፈልጣን እየ፣ ሻሙነይቲ ሊቨርፑል፣ ታሽዐይቲ ቸልሲ፣ 10ይቲ ኣስቶን ቪላ፣ 11 ክሪስታል ፓላስ፣ 12። ሕጂ መን መን እየን ዝገጠማ ዘለዋ? ናብቲ ከየንውሓልኩም ናብ ካልእ ኣርእስቲ ከይንሃፅፅ። ማን ዩናይትድ ራእያ ቁፅሪ 4 ነትለ፣ ቁፅሪ 4 ደሚቐን ኣለዋ እተን ሕብሪ እንድሕር ትርእይዋ ኣለኹም። ቁፅሪ 4 ኣብዚኣ እንትልኩም፣ እዚ ማለት ኣብዚኣ እንትልኩም ማን ዩናይትድ ሲ፣ እታ ሓንቲ ከዓኒ ኣብዚኣ እንትለ ክሪስታል ፓላስ ትርእይዋ ኣለኹም። እዚአን እየን ኣብ ቁፅሪ 4 ደላ ታርታሲ ኣዝያ ሓያል እያ። ኣብ ቁፅሪ 4 ደላን ኣብ ቁፅሪ 12 ደላን ክሪስታል ፓላስን ምስ ማን ዩናይትድ ይገጥማ ኣለዋ። ሕጂ በዚ ታርታ እዚ ጥራይ ርኢኻ ኣብ ፅቡቕ ብቕዓት ደላ ማን ዩናይትድ ትስዕር። ብኸምኡ እዮም እውን እቲ ነጥቢ ቁርተይ ሂቦማ ደለዉ ማለት እዩ። ግን ኣብ ካልእ ጋንታታት ፈሊጦም የሽክዑኻ እዮም። እቶም እንታይ ዝበሃል ፈሊጦም ነታ ድኽምቲ ጋንታ ዋላ ነጥቢ ላዕሊ ህብዋ ማለት እዩ። ሕጂ ስቕ ኢልካ ገንዘብካ ኣይተጥፍእ ማለት እዩ። ብዙሓት ኣለዉ ስቕ ኢሎም ዝኸስሩ እንድሕር ተሪኢኹሞም፣ ናይ ብሓቂ እዚኣ ክትስዕር እያ ገለ ምሽ ይብሉ ተሳዒሮም ይመፁኻ። ሕጂ ከምኡ ከይትኾኑ፣ እዚኣ ብሓደ ብቕዓት ክትርእዩ ተኾንኩም ኣብታ ስታንዲንግ ትብል ዘላ፣ ኣብታ ስታንዲንግ ትብል ዘላ ኣብዛ ላዕሊ ጠዊቕኩም ከምዚ ክመፀልኩም እዩ። ከምዚ ክመፀልኩም እዩ። ስታንዲንግ ኢልኩም ትርእዩ ኣለኹም። ኣብታ ንኣብነት ኣብተን ጋንታታት ምስ ጠወቅካ ኣብ ስታንዲንግ ትጥውቕ ተረዲኹምኒ። ድሕሪኡ ዝነህተልኩም እቲ ታርታ ሓደ ኢለኩም ተረዲሃኒ። ላይን ኣፕ ከዓኒ ኣገዳስነት እንታይ ኣለዎ እንድሕር ተኢልኩምኒ ከዓኒ እዚኦም ተፃወትቲ መን መን ተሰሊፎም ኣለዉ። ከምቲ ዝበልኩም ሓንቲ እንድሕር ሜሲ እንተዘይሃልይዋ ሓንቲ ጋንታ ወይ ኔማር እንተዘይሃልይዋ፣ ንኣብነት ኣብ PSG ሲ ኔማር ወይ ምባፐ እንተዘይሃልዮም ሲ፣ ንክትስዕር ዘሎ ተኽእሎ ሲ 50-50 ክትሰዓር እውን ዓቢ ተኽእሎ ኣሎ። ኣብቲ እንድሕር ምባፐን ኔማር እንድሕር ሃልዮም ንኣብነት ንበሎም ሜሲ ከዓ እንድሕር ኣሎ 90 ሚእታዊት ክትስዕር እያ እታ ጋንታ ማለት እዩ። ተረዲኹም? ንኣብነት ኣብ PSG እንድሕር ከይድና ማለት እዩ። እዚ ከዓኒ መን መን ኣለዉ እቶም ተፃወትቲ ክትፈልጦም ክትክእል ኣለካ። እቶም ኣዝዮም ቶፕ 10 ዝኾኑ ተፃወትቲ፣ እቶም ሓያላት እንድሕር ተሰሊፎም ተህልዮም ናይ ክልቲአን ጋንታታት፣ ንኣብነት ናይታ ሓያል ጋንታ እንድሕር እቶም ሓያላት ተሪፎም ተህልዮም፣ ናይቲ ሓንቲ ጋንታ ከዓኒ ብቕዓቶም ደሓን ዝኾኑ እዮም እቶም ተፃወትቲ፣ ግን እቶም ኣለዉ ኣለዉ ዝበሃል ናይታ ጋንታ ተሰሊፎም ተሃልዮም ክትስዕራ ዓቢ ተኽእሎ ኣሎ። ሕጂ ብስም እቲ ዓባይ ጋንታ እንድያ ከመይ ገይራ እዚኣ ንእሽተይ ጋንታ ትስዕራ ገለ ዘይኮነን፣ እዚ ክትጥንቀቕሉ ኣለኩም። እዚ ከዓ ክትርእይዎ ትኽእሉ ማለት እዩ። እዚኦም ናይ ማን ዩናይትድ ተፃወትቲ ስለ ዘይፈልጦም ብምልኦም፣ እንታይ ዝበሃል፣ ንስኹም ግን ትፈልጥዎም እንድሕር ተኾንኩም ኣቲኹም ክትርእይዎም ኣለኩም። ኣብ ዩቲዩብ ኣቲኹም በኋላ ፀወታ ብቕዓቶም ሲ ንኣብነት ብሩኖ ፈርናንደስ ከመይ ብቕዓቱ ትርእይዎ ናይ ማን ዩናይትድ፣ ራሽፎርድ ገለ ዓይነት፣ ብሩኖ ፈርናንደስ ከዓ ገለ ዓይነት እዩ። ኣንቶኒ ዋላ እዚ ኣንቶኒ ዲ ኣንቶኒዮ፣ ኣንቶኒ እዚ እውን ንፉዕ እዩ። መዓት ብርቱዓት ኣለዉ ማለት፣ ክርስቲያኖ ሮናልዶ እውን ኣብዚኦም እዩ ነይሩ። I don't know፣ ተባሪሩ ኣሎ መስለኒ ሕጂ በዚ ናይ ዓረብ ሊግ ከይዱ ኣሎ። ሕጂ እንታይ እዩ፣ ኣብተን ጋንታታት ምፍላጥ ኣዝዩ ኣገዳሲ እዩ። እዚ ንተፃወትቲ ባ ተፃወትቲ ምፍላጥ ኣዝዩ ኣገዳሲ እዩ። ምክንያቱ ርኢኹም ኢኹም ናይ ዋንጫ ዓለም ሲ ዋ ክስቶ ኣሎ እንዶ፣ ንኣብነት በዓል ማን እንተዝስለፉ ነይሮም ሲ ከመይ ምኾነት ሴኔጋል ትብል። ተረዲኻኒ? ሓዊ ሓዊ ስቕ ኢላስ ናብ ረብዒ ፍጻመ ኣብ መወዳእታ ክንደይ ፍርቂ ፍጻመ እንድያ በፂሓ ነይራ ድያ? መወዳእታ ሲ ምበፅሐት ተኽእሎ ነይርዎ በዓል ማነ ነይሮም ተዝኾኑ ማለት እዩ። ናይ በዓል እዚ በዓል ንሮናልዶ እውን ኣብቲ መወዳእታ ዝገበሮ እቲ ሰልጣኒ ከምኡ እንተዘይገብር ኣይምተሰዓረን። ተረዲኻኒ? ሕጂ ንምስላፍ ናይቶም ተፃወትቲ ናይቶም ሓያላት ኣዝዩ ዓብዪ ወሳኒ እንታይ ዝበሃል ኣለዎ። ኣብዚ ከዓ ኣቲኹም ከዓ እቲ ንኣብነት እቲ 6 ነጥቢ ገለ፣ 6.52፣ 6 ደድሕሪ እቲ ቁፅሪ ምሽ ኣሎ። ንኣብነት ኣብዚኣ ቁፅሪ 13 ደላሲ፣ 13 እቲ ቁፅሪ ኣሎ፣ ድሕሪኡ 6.87። እዚ ከዓ ታርታ ናይቶም ተፃወትቲ፣ ብቕዓት ናይቶም ተፃወትቲ እዩ ዝሕብር። ኣብዚ ኣቲኹም ክትርእይዎ ኣለኩም። ምክንያቱ ሓደ ንኣብነት ኣብዚ ንህለካ ናይ ክሪስታል ፓላስ ዝለዓለ ነጥቢ ዘለዎ ኣብዚ ንሀለ፣ ኣብዚ ንሀለ ትሪእዎ ኣለኹም። መን እዩ እዚ? ቼክ ዱክ ገለ እዩ ስሙ። እስኪ ጽናሕ። ቼክ ዱኮር ገለ ገለ እዩ ዝበሃል። እቲ ስሞም ኣይደኖ ኣየብልኒ። ዝለዓለ ነጥቢ ኣለዎ። እሱ ማለት ሓያል ብቕዓት ዘለዎ፣ ማለት ካብቶም ተፃወትቲ ናይ ክሪስታል ፓላስ እሱ ዝለዓለ እንታይ ዝበሃል ሬት ተዋሂቡ ኣሎ ብፊፋ ድዩ ብገለ ማለት እዩ። ካብ መን ሽሙ ከዓ ዝለዓለ መን ኣሎ ብዛ ሰዓት እዚኣ? 7.6 ኣይኮነን፣ 7.32። መን እዩ እዚ? ብሩኖ ፈርናንደስ። እዚ ከዓ ናይ ንመን ሽሙ ወዲ ጋንቱ፣ ንሮናልዶ ወዲ ጋንቱ እዩ። ንሪኢኹሞ ኢኹም ከመይ ተፃዊቱ ኣብ ዋንጫ ዓለም እዚ ፅቡቕ እዩ ተፃዊቱ። እቲ መወዳእታ ግን ዳርጋ ሕማቕ ተሸርሺሩ ነይሩ እምበር፣ እዚ ከዓ ብቕዓቱ ገለ ዓይነት እዩ፣ 7.32 ብቕዓት ኣለዎ። ሕጂ እንታይ ማለት እዩ እዚ? ከም ኤግዛምፕል የምፅእኩም እምበር እዞም ጋንታታት እዚኣተን ፅቡቅ ገይረ፣ እቶም ናይ ማን ዩናይትድ ደጋፊ ስለ ዘይኮንኩ ኩሎም ክፈልጦም ኣይክእልን። ተረዲኹምኒ? ሕጂ ናይዚኦም ምፍላጥ ኣዝዩ ኣገዳሲ እዩ። እዚኣ ካልኣይቲ ኢለኩም ኣለኹ። ብዛ ላይን ኣፕ ምስ ኣተኹም፣ ኣብዚኣ ምስ ኣተኹም፣ ኣብዛ ላይን ኣፕ፣ ኣብዚኣ ትሪእዋ ኣለኹም። ኣብ ክሪስታል ፓላስ ኣቲና ፀኒሕና። ኣብ ላይን ኣፕ ኣብዚኣ ኣላ፣ ትርሕ እንድሕር ትሪእዋ ተለኹም፣ ኣብዚኣ ላይን ኣፕ ትብል። እታ ስታንዲን ዓንተወይ ርኢና ኢና። እዚኣ ኣብዚ ንህትለ እዚኣ ርኢና ኢና ዓንተወይ። እቲ ታርታ ናይ ላይን ኣፕ ከዓ ተፃወትቲ በዓል መን ተሰሊፎም ኣይተሰለፉን ክትፈልጡ ተደሊኹም ማለት እዩ። ካልእ ከዓኒ ኣዝያ ኣገዳሲ ንዓይ ኩሉ ግዜ ኣዝያ ደስ ትብለኒ ነገር ከዓ ማች ቅድሚ ሕጂ ተፃዊተንኦ ዝነበራ ማለት እዩ። ቅድሚ ሕጂ ሲ ክንደይ ግዜ እየን ተራኺበን እንድሕር ተኢልኩምኒ፣ ንኣብነት እዚአን ክልተን ጋንታታት ካብ ቀደም ካብ 94 ኣትሒዘን መጀመርያ ምስ ተራኸባ፣ 95 ተራኺበን፣ 97 ማለት 1997፣ 98፣ 2004 ተራኺበን፣ 2005 ተራኺበን፣ 2011 ተራኺበን፣ 2013፣ 2014። ሕጂ እዚ ምፍላጥ ኣገዳሲ ኮይኑ ኣይኮነን። እንታይ ደኣ እቲ ነገር ሽዑ ከምኡ ኢልካ ምፅእ ኢልካ ንላዕሊ ምስ መፃኻ 2020 ካብ ንኣብነት ትብል ካብ 2020 ጀሚረን ክሪስታል ፓላስ 3 ብ1 ረቲዓታ ሓንቲ ግዜ ንማን ዩናይትድ ማለት እዩ። ዕለት 19 ወርሒ 9 2020 ሲ ቅድሚ 3 ዓመት ሲ 3 ብ1 ርአየ ንማን ዩናይትድ ክሪስታል ፓላስ ኣብ ፅቡቅ ቁመና ነይራ ማለት እዩ። ሽዑ ክሪስታል ፓላስ እንደገና 0 ብ0 ወፅያ 2021 ምስ ማን ዩናይትድ ሲ 0 0 ከዓኒ ወፅያ። በቲ ጉቦ ክሪስታል ፓላስ ስለ ዝሰዓረት 2020፣ 2021 ከዓኒ ሕነ ሕነ ሒዝዋ፣ ማን ዩናይትድ ክትስዕር ግብኣ ምሽ፣ ግን ክሪስታል ፓላስ ከዓኒ ኣብ ሜዳኦም ስለ ዝነበረ ኣይሰነፉን። ሜዳ ኸ ኣዝዩ ኣገዳሲ እዩ ማለት እዩ። ኣብ ሜዳ ኸ፣ ኣብ ሜዳኦም እንተኾይኖም ተፃወትቲ ንክሰዓሩ ኣዝዩ ኣዝዩ ከቢድ እዩ ማለት እዩ። ማንቸስተር ዩናይትድ ክሪስታል ፓላስ እዚ ኸዓ ክንደይ፣ እቲኣ ዕለት 3 ወርሒ 3 2021 ማዕረ ምሽ ወፂአን ኢለኩም ኣለኹም። ማለት 2020 ክሪስታል ፓላስ ስዒራ፣ 2021፣ እዚ ዕለት 3 ወርሒ 3 ማዕረ ወፂአን። ዕለት 5 ወርሒ 12 2021 ከዓኒ ማንቸስተር ዩናይትድ ስዒራ 1 ብ0 ገይራታ ማለት እዩ። ሽዑ 2022 እየን መሊሰን ተጋጢመን። ወርሒ 5 ማለት እዩ። ዝሓለፈ ወርሒ 5 2022 ዕለት 22 እዩ ከማን ልክዕ 22 05 22። ዕለት 22 ወርሒ 5 2022 ከዓኒ እንደገና ክሪስታል ፓላስ ንማን ዩናይትድ 1 ብ0 ስዒራታ ማለት እዩ። ድሕሪኡ ናይ መወዳእታ ዝተጋጠሙ መዓስ እየን ተጋጢመን? ወርሒ 7 ተጋጢመን። ወርሒ 5 ምስ ተጋጢመን ፀኒሐን፣ ወርሒ 7 ከዓ ድሕሪ 2 ወርሒ ከዓ መሊሰን ገጢመን። ክሪስታል ፓላስ ስዒራታ ፀኒሓ ምሽ ኣብዚኣ ወርሒ 5፣ ወርሒ 7 ከዓ ማን ዩናይትድ ስዒራ። ኣንኮራ ከማን ቀይሕ ሬድ ወፂዋ ከሎ ስዒራ፣ ናብ ብቕዓታ። እዚ ግን እንታይ እዩ ነይሩ? ኣብዚኣ ስዒራታ ደላ ሓንቲ ከይትድርበሹ እንድሕር ትርእይዋ ተሊኹም፣ ክለብ ፍሬንድሊ ጌም፣ ክለብ ፍሬንድሊ ጌምስ ትብል ኣላ። እዚ ናይ ምሕዝነት እዩ ነይሩ። እዛ መን ሽሙ ስዒራታ ደላ፣ ናይ ምሕዝነት እዩ ነይሩ። እዚ ማን ዩናይትድ ኣብዚኣ ትርእይዋ እንድሕር ተሊኹም ምናልባት ፅንሑ ክሕብረልኩም እዩ። Where is it? እዚኣ ምሽ ኣብዚኣ፣ እስኪ እንታይ ዝበሃል ከብለኩም፣ ምኽንያቱ ከይትብሉ ማእተን፣ እንዳበልኩ እንዳሓበርኩልኩም ክኸይድ ማእተን። ካብ 2020 ምሽ ኢለኩም ኣብዚኣ እንተለ 2020፣ 2-0 ገይራታ ማንቸስተር ዩናይትድ ምሽ ኢለኩም። ነዚ ማንቸስተር ዩናይትድ 2-0 ገይራታ 2020 ወርሒ 7። ክሪስታል ፓላስ ከዓኒ ካብዚኣ ኢለኩም ጸኒሐ፣ ሶሪ፣ ማለት ሲ ካብዚ ካብ ታሕቲ ጀሚርኩም ዋላ ካብዚ ኢልኩም ክትቆጽርዎ ትኽእሉ ኢኹም፣ ግን ትገዳስስ ኣብቲ ቀረባ ዘሎ ኣብ 2022 ንድሕሪት ዘሎ እዩ ከማን ኣዝዩ ገዳሲ። ግን እንታይ ገዲሸኩም ካብ 2020 ንኣብነት ኣነ ይብል ኣለኹ ዋላ ካብ 2021 ኢለ ኣለኹ። ካብ 2021 ከመይ ነይረን፣ ከመይ ምን ክሪስታል ፓላስ ዶ ስዒራ ዋላ ማንቸስተር ዩናይትድ ይርኢ ኣለኹ። ተረዲኹም? 2021 ኣብዚኣ እንትልኩም ትርእይዋ ኣላ እንድሕር ተሃሊኹም ማለት እዩ። 2021 ኣብዚኣ እንትልኩም ክሪስታል ፓላስ 0-0 ገይራታ፣ እዚ ምስ ማን ዩናይትድ 0-0 ወፂአን ማለት እዩ። እንደገና ናብታ እንታይ ድበሃል 2021 ምስ 0-0 ኮይና ኣላ። እንደገና ራእይዋ ኣብዚኣ ከዓኒ ወርሒ 3 እያ ነይራ እዚኣ 0-0 ኮይነን ዘለዋ እዚኣ። ወርሒ 12 ከዓኒ፣ ዕለት 5 ወርሒ 12 ከዓኒ ማንቸስተር ዩናይትድ 1-0 ገይራታ። ምክንያቱ ክሪስታል ፓላስ ዝሓለፈ ዓመት ኣብ ወርሒ 3 ስለ ዝሰዓረታ ኒሕ ሒዝዋ። ወርሒ 12 ከዓ ማን ሲቲ፣ ማን ዩናይትድ ባ ሶሪ፣ 1-0 ስዒራታ። ድሕሪኡ እንደገና ወርሒ 5 2022፣ 2021 ኢና ጸኒሕና ኣብ ታሕቲ፣ 2022 ከዓ ኣብዚኣ እንትልኩም 1-0 መን ስዒራ? ክሪስታል ፓላስ ስዒራ ኣላ። ሽዑ ንምጻእ ከዓ መሊስና 2022 ከዓ መን ስዒራ ድሕሪ ተኢልኩምኒ ማንቸስተር ዩናይትድ ስዒራ ኣብዚ እንትልኩም። ግን እዚኣ ናይ ፍሬንድሊ ጌም እያ። እዚኣ ትርኢ ኣለኹም ኣብዚ እንድሕር ርኢኹም ናይ ዓዲ እንግሊዝ እዩ። ኣብዚኣ ትርኢ እንድሕር ተንብቡዋ ተለኹም ግን ክለብ ፍሬንድሊ ጌም ይብል ኣሎ። ኣብዚኣ ስዒራታ ደላ፣ እዚኣ ኣብዚኣ ስዒራታ ደላ ማንቸስተር ዩናይትድ ሲ እዚኣ ሲ ፍሬንድሊ ጌም እያ ትብል ዘላ። ምናልባት ከይትሕብር ምርኣይ ከይክእለኩም ኣብታ ትሕቲ ክለብ ፍሬንድሊ ጌምስ ትብል ዘላ ራእይዋ። ማንቸስተር ዩናይትድ ምስ መን ሽሙ ምስ ክሪስታል ፓላስ ኣለዋ። ተረዲኹም? ኣብዚኣ ኣላታ እሳ ፍሬንድሊ እያ። ኣብኡ ብዙሕ ስዒራ ናይ ስዒራን ትርጉም የብሉን፣ ምክንያቱ ናይ ምሕዝነት ስለ ዝኾነ ኣዝዮም ከምድቲ ናይ ሊግ ወይ ከዓ ከምድቲ ናይ ሻምፒየንስ ሊግ ወይ ናይ ኣዝዩ ናይ እቲ ናይ ውድድር እንታይ ዝበሃል ከምዚ ናይ ኣምፅኡ ናይ ፕሪሚየር ሊግ ወይ ናይ ላሊጋ ናይቲ ሊግ፣ ምክንያቱ ናይቲ ሊግ ግጥም ፍሬንድሊ ተኮይኑ ምሕዝነት እዩ። ናይ ዕሩኽ ማለት ካብ ዋላ ሓንቲ ነጥቢ ይሕሰበካ ዋላ ገለ መለ ማለት እዩ። ሕጂ እንድሕር ደኣ ክንርኢ ተኮይና መን እያ ከሲባ ደላ ኣብ ዝሓለፈ ሰለስተ ግጥማት መንቹ ክሪስታል ፓላስ እያ ኣቢላ ደላ። ሕጂ ማን ሲቲ ኣብ ምሕዝነት ጥራይ እያ ስዒራ ደላ፣ ምሕዝነት ከዓ ስለ ዘይሕሰብ ትርጉም የብሉን። መን እያ ሕጂ ሓይላ ክትመጽእ ደለዋ? ማንቸስተር ዩናይትድ እያ ሓይላ ክትመጽእ ደለዋ። ዋላ እውን ኣብ ብቕዓት ኣላ ከዓ፣ ተረዲኹምኒ? ኣብ ብቕዓት ኣላ። ሕጂ ክትስዕር ተኽእሎ ኣሎ፣ ግን እንታይ ኢኻ ሕጂ ከምዚ ተኽእሎ ኣሎ ጥራይ ኢልካ ዘይኮነ፣ እቲ ኩዕሾ ከዓ ናይ ዝሓለፈ ሓሙሽተ ግጥማት ክትሪኦ ኣለካ። እቲ ጸወታታት ሲ ማን ዩናይትድ ሲ ምስ ሓሙሽተ ዝሓለፈ ዝገጠመቶስ ከመይ ነይራ? ንኣብነት ሓሙሽተ ብኸመይ ትፈልጥ እንድሕር ተኢልኩም ከዓኒ ኣብታ ንኣብነት ጥውቕ ተብል ምሽ ኣብታ መንጎ ክሪስታል ኣብዚኣ ትጥወቕ ምሽ ንኣብነት ኣብ ዝኾነ ማለት እዩ። ንኣብነት ኣብዚኣ ሲ ኣብዛ ናይ ክልቲአን ጸወታ ምስ ነድለ ኣብኣ ጥውቕ ምስ ኣበልኩ ራእይዋ ናበይ ክትወስደኒ እያ መሲልኩም? ራእያ ናብ ከምዚ ወሲዳትኒ ማለት እዩ። ሽዑ ንበይና ማንቸስተር ዩናይትድ ሲ ኣብ ዝሓለፈ ሓሙሽተ ምስ መን ምስ መን ተጋጢማ ክትርኢ እንድሕር ተደሊኻ መሊስካ ኣበይ ትጥውቕ? ኣብታ እንታይ ድበሃል ትጥውቕ? ኣብታ ኣብዚኣ ትሪኦ ኣለኹም፣ ኣብታ ናሃታ ክቢ ኣርማ ደላታ ኣብኣ ምስ ጠወቅኩም ክትወስደኩም እያ፣ ትወስደኩም እያ። ራእይዋ ክጥውቕ እያ ክትወስደኒ እያ። ራእይዋ ክትወስደኒ እያ። ትሪኦ ኣለኹም ንበይና ሽዑ ወሲዳትኒ፣ ምክንያቱ ክሪስታል ፓላስ ገዲፋ ንበይና ወሲዳትኒ። ሽዑ ኣበይ ትኣትዉ? ማች ድብል ንህለ ኣብዚ ትርእይዎ እንድሕር ተሊኹም ማች ድብል ንህለ ኣብዚ ትሪኦ ኣለኹም ኣብኣ ትጥውቕ ኣብታ ማች ማለት እዩ። ኣብታ ማች ምስ ጠወቅካ ራእያ ሽዑ ናይ ዝሓለፈ ግጥማት ተምጻልካ ኣላ። ራእያ ብምሉኡ ኣብዚ ነትርኩም በቃ ዝሓለፈሲ ዳርጋ ካብ 2022 ወርሒ 12 ጀሚራስ ኣይተሰዓረትን ድሕር ትርእይዎ ተሊኹም ማለት እዩ። እዚ ትርእይዎ ተሊኹም ብምሉኡ ኣይተሰዓረትን። እዚ ትርእይዎ ኣለኹም ኩሉ ቀጠልያ ቀጠልያ መሊኡ እዚ ኣይተሰዓረትን ካብ 2022 ወርሒ 12 ዕለት 21 ኣብዚኣ እንትልኩም ከዓ እታ ዕለት ትሪኦ ኣለኹም። እታ ዕለት ካብዚኣ ጀሚራ ንላዕሊ ሲ ንላዕሊ ካብዚኣ ጀሚራ፣ ሶሪ፣ ካብዚኣ ጀሚራ ንላዕሊ ካብዚኣ ጀሚራ ንላዕሊ ስብለኩም ስጋብዚ ምስ መን ነይርዋ ኣብዚ? ኣብዚ ማንቸስተር ምስ በርንለይ ዳ ገለ ትበሃል ኣብዚ ነይርዋ። ራእይዋ ስዒራ 2-0 ጌራታ፣ 2-0 ጌራታ። ኣብዚ ከ ምስ መን ነይርዋ? ምስ ኖቲንግሃም ፎረስት፣ ምስ ኖቲንግሃም ፎረስት ከዓ ነይርዋ ኣብዚ 3-0 ከዓ ስዒራታ ትሪኦ ኣለኹም። ኣብዚ ከ ምስ መን ነይርዋ? ምስ ወልቭስ። ከየዳራብሸኩም እዚ እሞ ኣብዚኣ ከ ምስ መን ነይርዋ? ምስ ወልቭስ ነይርዋ ትሪኦ ኣለኹም። ኣብዚ ወልቭ የድሎም ኣነ ወልቭስ፣ ወልቨርሃምፕተን ምስ ማንቸስተር ዩናይትድ ነይርዋ 0-1 እዚ ተሳዒራ ወልቭስ ማለት እዩ። ማንቸስተር ዩናይትድ ከዓ ሓደ የእትያ ኣብዚ ስዒራ ማለት እዩ። እንደገና ሽዑ ኣብዚ 2021 ወርሒ 1 ከዓ ሕጂ ዕለት 3 ከዓ ተጋጢመን ማንቸስተር ዩናይትድ ምስ በርንማውዝ ከዓኒ እትሪእዋ ኣለኹም ኣብዚ። ኣብዚ ከዓ እትሪእዋ ኣለኹም ምስ በርንማውዝ ከዓኒ 3-0 ጌራታ ማለት እዩ። ማንቸስተር ዩናይትድ 3-0 ጌራታ። ሕጂ ዝሓለፈስ ኩሉ ብጫ ኩሉ ቀጠልያ ኮይኑ ትሪእዎ ኣለኹም። እዚ ብምሉእ ቀጠልያ ዊን ማለት እዩ። እዚ ዜሮ ከምዚ ምሻሎ ኣብ ማእኸሉ W ኮይኑስ ቀጠልያ እንድሕር ኮይኑ ዊን ማለት እዩ፣ ስዒራ ማለት እዩ። ማንቸስተር ሽዑ መወዳእታ ናይ መወዳእታ እኮ ኣይኮነን እስኪ 2023 ዋ ኣብዚ 2023 ሲ በቃ መዓት ገጥም እያ ተጋጢማ ደላ። ምስ ኤቨርተን ተጋጢማ፣ ምስ ኤቨርተን ተጋጢማ እንድሕር ትሪእዎ ዘለኹም ኣብዚ ምስ ኤቨርተን ተጋጢማ 3-1 ጌራታ። ምስ ኣትሌቲክ ምስ ካርልቶን ኣትሌቲክ ከዓ ኣብዚ ንህትልኩም 3-0። ምስ ማንሲቲ ከዓ ምስ ማንሲቲ ማንቸስተር ዩናይትድ ማንቸስተር ሲቲን ከዓ 2-1 ጌራታ ኣብዚ ዕለት 1 ዕለት 14 ወርሒ 1 ሕጂ ቅድሚ ክንደይ መዓልታት እዩ? ሎሚ ዕለት ክንደይ እሞ? ቅድሚ ኣርባዕተ መዓልትስ ንማንሲቲ ስዒራታ ብለካ ኣሎ። ሕጂ እዛ ኣፕሊኬሽን እዚኣ በቃ ፅቡቕ ነገር ኣለዋ ንከምዚኢታት ተምፃልካ። ራያ ዝሰዓረቶ ትርኢ ኣለኻ ምሽ? ሕጂ ኣብ ፅቡቕ ቁመና ስለ ዘላ ማን ዩናይትድ ትስዕር እያ ኢልካ ዋላ እንተተሓዝካ ቁሩብተይ እቲ ገንዘብካ ምጥፍኡ ዶ ይተርፎ? ፅቡቕ ማለት እዩ። ስኳድ እቶም ተፃወትቲ እዚኦም ከዓ ብምልኦም እቶም ተፃወትቲ ናይቲ ጋንታ ክትፈልጦም ድሕር ተደሊኻ ኣብዚ ንህለውኻ ብምልኦም በዓል መን መን ምዃኖም ኣብዚ ንህለካ ኣብዚ ንህለካ ኣብዚ ንህለካ እዚኦም ስሞም ትፈልጦም ኣለካ። ዝበለፀ ሲ ብቕዓቶም ማእታን ክትፈልጥ ሽዑ ከመይ እዮም ዝፃወቱ ገለ እንድሕር ፈሊጥካ በቃ ደሓን እዩ ደሓን እዩ። ንኣብነት ናይ ቀደም ዝነበረ ናይ ስፔን ጋንታ 2000 ክንደይ ኢና 2010 ዲ ዋንጫ ዓለም ምስ እምነ ወሲዶም ሓቀይ ሽዑ ዝነበረት ጋንታ ተፃወቱ ኣብኡ ዝነበሩ ዋላ ብሽሕ ተተሓዝካሎም በቃ እንታይ ድበሃል ኣይኮነን ኣየጠራጥሩኻን እዮም። ብምሉኦም ብቕዓት ዘለዎም ተፃወቲ ሰለስተ ኣርባዕተ በቃ ናይ ቅድሚት ተበልካ ዲፈንስ ተበልካ ናይ ማእከል ኣከፋፈልቲ ተበልካ ገለ ዓይነት እንታይ ድበሃል ሕጂ እታ ሓንቲ ጋንታ ሲ እንታይ ዓይነት ተፃወትቲ ሒዛ ኣለዋ ብቑዓት ድዮም እቶም ተፃወትቲ ምፍላጥ ኣዝዩ ገዳሲ ብቑዓት ድዮም ኣይኮኑን ክትፈልጥ ከዓኒ ኣብዚ ንህለውኻ ተስማቶም ኣብ ዩቲብ እትው ኢልካ ከመይ እቲ ናሃቶም ታለንት ትርኢ ወይ ከዓ ኣብቲ ናይ ፊፋ ሬት እንታይ እዩ ዝበሃል ገለ እቲ ናሃቶም ዝህብዎም መዐቀኒ እቲ ብቕዓቶም ኣብኡ ኣቲኻ ክንደይ ምዃኑ ኣብዚ እውን ይሕብረካ እዩ። ነብሲ ወከፍ ድሕሪ ኣቲኻ ብቕዓቱ ይሕብረካ እዩ። እስኪ ደሓን ካብዚኣቶም ንርኢ። ንኣብነት እዚ 10 ሚሊዮን 14.5 ሚሊዮን ሂቦም እዮም ገዚኦሞ። ፈረንሳዊ እዚ ቅድሚት ዘሎ ማለት ኣንቶኒ መን እዩ? ማርሻል፣ ማርሻል ባይታ እዚ ኣንቶኒ ማርሻል ወዲ 27 ዓመት እዩ፣ ሜትሮን 81 ሴንቲሜተር ብዙሕ ኣገዳሲ ኣይኮነን እዚ። ግን እቲ ዋጋ ሕጂ ኣገዳሲ እዩ። 14 ሚሊዮን ሂቦም ንሓደ ተፃዋታይ ክገዝእዎ ከለዉ ብቕዓት ከመይ ማለት በዓል ሮናልዶ ኣሽሓት እንዲ ዋግኦም ግን ካብኡ ናብኡ እንድሕር ኣብ ዘይትፈልጠን ጋንታታት ተትሕዝ እንድሕር ሃሊኻ ዋጋ 14 ሚልዮን ዋግኡ ተፃዋታይ እንድሕር ሓደ ሰለስተ ኣርባዕተ ልዕሊ 10 ልዕሊ 50 ሚልዮን ተልዮም እሞ እታ ጋንታ ኣዝያ ኣብ ፅቡቅ ኮንዲሽን ኣላ፣ ክብርቲ እያ ማለት እዩ። ፅቡቅ ተፃወቲ ኣለዋ። ሓደ እቲ ኣገዳሲ ምርኣይ እንዲ ተዘይኮይኑ ግን በዚ ስታቲስቲክስ ርኢኻ ኦኬ እዚ ሓደ እዚስ ብቁዕ ተፃዋታይ ኣለዋ ማለት እዩ። 14 ሚልዮን ሂቦም ክገዝእዎ ክሳብ ዝኸኣሉ ኣዝዩ ብቁዕ ኢልካ ዘይትፈልጦ ተኾንካ ማለት እዩ። እምበር ማርሻል ይፈልጦ እየ፣ ፅቡቅ እዩ ዝፃወት ተርዲሃን። መኒ ካብ ሞናኮ ብ5 ሚልዮን ገዚኦሞ 2013 ማን ዩናይትድ ማለት እዩ። ሞናኮ ባ ገዚኦሞ ካብ መን እዮም? ካብ ኦሎምፒክ ሊዮን እዮም መስለኒ ብ5 ሚልዮን ገዚኦሞ ንዝድለኩም ዘለኹም ማርሻል ማለት እዩ። እንደገና ማን ዩናይትድ ሽዑ ብክንደይ ገዚኣቶ? ብ60 ሚልዮን 2015 ድሕሪ 2 ዓመት ብቕዓቱ ካብ 5 ሚልዮን ናብ 60 ሚልዮን ዝሰገረ ተፃዋታይ ኣዝዩ ንፉዕ ተፃዋታይ እዩ። ሰቪላ ከዓኒ ድሕሪኡ ጎዲሉ መስለኒ ብቕዓቱ ናብ ሰቪላ ተሰጋጊሩ። ኣብ ብኽራይ ክኸውን ይኽእል፣ I don't know፣ ኣብዚ ይሕብር የለን። ግን ኣብ ጎግል ኣትው ኢልኩም ብኸመይ ናብ ሰቪላ ተሰጋጊሩ ኢልኩም ተርእዩ ትኽእሉ ኢኹም። ሰቪልያ ዳ እዚኣ? ያ ሰቪልያ። ሎን ጥራይ ይኽፈል ነይሩ። ብዘይ በቃ ናይ መሰጋገሪ እስከ ከፈሉ ሲ ሎን ጥራይ እዮም ዘኸፍልዎ ነይሮም። ምስኦም ንክፃወት ማለት እዩ። እንደገና ሽዑ ናብ ማን ዩናይትድ ብኽራይ ከይዱ ነይሮም ማለት እዩ እምበር ከመይ ገይሮም ካብ ሰቪላ ናብ ማን ዩናይትድ ገለ ኖርማል ስቕ ኢሎም ኣየሰጋግርዎን እዮም። ብኽራይ ከይዱ ነይሩ ማለት እዩ። ሽዑ ኣብ ማን ዩናይትድ ክሳብ ዕለት 30 ጁን 2022 ከዓኒ ብደሞዙ ጥራይ ክኸይድ ጸኒሑ ማለት እዩ። በቲ ተደሞዙ ማለት እዩ። ኣብ ደሞዝ ማለት እዩ። እንደኾነ ኣይተገዝአን ኣይተሸጠን ደሞዙ እናተኸፍለ ጸኒሑ ማለት እዩ። ኣይተወሰኾን እውን እንተዝውሰኾ መሓበርና ዶ? ያ መሓበርና። ሕጂ ከምዚ ዓይነት ኣለዋ እዛ ኣፕሊኬሽን ኣዝያ ኣገዳሲት እያ። ብውልቂ ነቶም ተፃወትቲ ብምልኦም ዋላ ስታቲስቲክስ ናሃቱ ብዘን ዘለኩም ብምልኦ ከተንብቦ ትኽእሉ ኢኹም ድሕሪ ናይ ምንባብ ስታይ ተልይኩም። ግን እቲ ዝበለፀ ምርኣይ በቃ ኩዕሾ ሲ ምርኣይ። ደይትርኢ ተኾንካ ስቕ ኢልካ ኣይተትሕዝ። እዚ ነጥቢ ንኣብነት ነዚኦም 1.50 ሂቦም 55 ነቲኣ ካብ 5 ቅርሺ ሂቦም ኢልካ ኣይተትሕዝ ሓደራኹም። ንሎማዓልቲ ደሓን ኣብዚ ተኣኽለና እዚኣ ሶፋ ስኮር ኣውርድዋ እሞ ኣብ ዩቲዩብ ኣቲኹም ናይ ሶፋ ስኮር ቱቶርያል ኢልኩም ድሕር ደኣ ተሪኢኹም ዝኾነ እንታይ ዝበሃል ክትሕግዘኩም እያ። ንሎሚ ምሸት ኣብዚ ክገድፈኩም። ምናልባት እንድሕር ደኣ ዘይበርሃልኩም ሕቶ ተልዩ ኣብ ኮመንት ጸሓፉ ክምልሰልኩም ድልው እየ።